ወግዒ ክልተ ዓመተ ምህረት። ሰላም ኢለ ከይፍልሞ፣ ሰላም ኣበይ ኣሎ እሞ? ሰላም ዘየለ፣ ሰላም ክብል ከመይ ኢለ? ግን ሰላምታ ነውሪ እዩ፣ ከመይ ገይረ ክገድፎ? ሰላምታ ዘይብሉ ደብዳቤ ከመይ ገይረ ክጽሕፎ? እስኪ ንሰላም ሓሲበ ክጽሕፋ እዛ ደብዳበ። ዕለቱ ጳጉሜን 4፣ ወርሑ ወርሒ ሓያል መኸተ፣ ዓመተ ምህረቱ 2014። ትብጻሕ ናብ 2015፣ ካብ ዝለኣም ዘለኹ 2014። ኣነ ደጊመ ኣብቂዐ እየ፣ ኣይብላዕን ኣይስተን፣ ግዜ ኣሕሊፈዮ እየ ኣብ ክባን ዕጽዋን ሓያል መኸተን። ኣነ 2014 ን2013 ታራይ በጺሑ እንትቕበላ፣ ተዓጂበ ብወፍሪ ኣዴታት ጸሓይ ብራቕ ወፍሪ ኣሉላ ተዛሪበ ነይረ ሓደ ነገር ከም ዘላ። በቃ፣ ሓዲያ ምፍንጻሕታ ክባ። ሰራዊት ሰላም ስለ ዝኾንና ሰላም ክነቕድም፣ ናብ ቦታና ተመሊስና፣ ሰላም ተተጸበና፣ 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 ሰላም የለን፣ ዓዲ ጠሊማትና። ኣብ ክንዲ ሰላም ብኹሉ ዓጽያ ብጥሜት ክትቀትለና፣ ደጊምና ደጋጊምና፣ ሕዚ እውን ሰላም ጸዊዕና። ኣሜሪካለ እንተለመነቶ፣ ሕብረት ኣውሮፓ እንተገበረ ጽዕንቶ፣ ኣዲስ ኣበባ ግን ንኹሉ ነፊጋቶ። ተሓሲማ፣ እቲ ኲናት ባዕላ ፈሊማቶ። ዓገርገር ኢላ ባዕላ ፈሊማ። ደሓርማ፣ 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 ረገፋ እምበር ከም ፍሊት ተነፍሖ ሃመማ። ኣብ ግንባር ደቡብ ኣብ ዘውል ሓደ ኸትሒም ተዝብል፣ ኣብ ኣርባዕተ ሓሙሽተ እናተቖረጹ፣ ዝበዝሕ ተማሪኹ ዝተረፈ ተለቕሚጹ፣ ገሊኡ ሃዲሙ ባህሪሩ ደንጊጹ። ኣብ ግንባር ምዕራብ ስቕ ይሕሽካ ምዝራብ። ኣብ ግንባር ኣድያቦ ዘይገመቶ ግዲ ኮይኑ ዘይሓሰቦ ተጫጪሑ ተሪፉ ከም ዒልቦ። ሸራሮ ዓዲ ጸጸር ዝበጽሖ ክሳራ እንዴልካ ክቑጸር። ብኹላ ብታ ዝመጻ፣ እታ ቦታ ከዐርዩ ከይረገጻ፣ ይልቕመጸ ኣሎ ብቖረጻ። እሞ ትሰምዒ ደለኺ 2015፣ ኣብዚ የብጺሐ ረኪበኪ ኣለኹ ኣነ 2014። ንስኺ ኸዓ ተቐቢልኪ ናተይ ሓደራ፣ ከይትምለሲ ከይሓዝኪ ሑመራ። ዋ፣ ኣነ 2014 ይወጽእ ኣለኹ እየ ጥሮታ፣ ሓደራ ብሰማይ፣ ሓደራ ብባይታ፣ ከይትምለሲ ከይሓዝኪ ቃፍታ። ከምቲ ዝለመደ ቆራሪጽኪ ኣብ ኢድኪ ግበርዮ ወልቃይት ጸገዴ። ብዛዕባ ዕጽዋን ክባን ካልኣይ ከይንዘራረብ ነጻ ግበርዮ ብሙሉእ ኣድያቦ ኢሮብ። ዋ፣ 2015 ስምዒ፣ ዓወት ሰላም ሒዝኪ ንዒ። ኣነ 2014 ንህዝቢ ትግራይ ኣሰልችየዮ፣ ብዘተ ዝፍታሕ እናበልኩ ኣደንቂረዮ፣ ከፊእዎ ኣደንጉየዮ። ሕድሪ 2015 ንስኺ ነዚ ከይትደግምዮ። 2015 ነዚ ከይትደግሚ፣ በቲ ሒዝክዮ እኒኺ ሰጉሚ፣ ብጥሜት ብሕማም ህዝቢ ከይተላእሚ። ስምዒ 2015 ቀልዲ የለን ሰብ እናሞተ፣ ኩሎ ክትትዮ እቲ ዘይከተተ፣ ናይ ሓደ ክልተ ኣይኮነን ዝመኸተ። ንገርዮም ንኹሎም 2015 ኣብ ገዛ ኮይንካ ዜና ዓወት ምስማዕ ኣይብላዕን ኣይስተን። ሕዚ ከም ህዝቢ ወጺና ሓድነትና ኣስጢምና እሞ ብቕልጽምና እንተጎይና እዛ ሰላም ኣብ ኢድና። ብሰላም ክፍታሕ ብቕልጽምና፣ ብኹናት ክፍታሕ ብቕልጽምና። ንኽልቲኡ መማረጺ ቅልጽምና እዩ ዘድሕነና ብግልጺ። እዚኣ ፈሊጥኪ 2015 ኣደልዲልኪ ርገጺ። ምዕዋትን ምዕዋትን እያ እታ መማረጺ ዘይብላ መማረጺ። እሞ ቻው፣ ዘረባ ኣብዚሐ፣ ዋጋ የብሉን ጽዋ እንተነውሐ። ዋይ ዋይ፣ 2015 ረሲዐዮ፣ ንፒፒ እንተረኸብክዮ እትብልዮ። ድሕሪ ሕዚያ 11 ክፍለ ሰራዊት ዝበሃል ከይትስይሙ፣ ኣይክፍልኹምን እያ ንሳልሳይ ከይትድገሙ፣ ከዓ ከም ኣመልኩም ከይትለኣሙ። ኣብ ወፍሪ ኣሉላ፣ ኣብ ሸውዓተ ሕጉም የጭላ፣ 11 ክፍለ ሰራዊት ተሪፋ እያ ከም ዘላ። ብዝግባእ ተዳሂኩም፣ ክንዲ ግዛዕ ኮነሬል ተማሪኹኩም። ካልኣይ ከዓ መጽያ 11 ክፍለ ሰራዊት ተሰይማ፣ ካብ መቓብር ተላዒላ ስም ጥራሕ ተሰኪማ፣ መሊሳ ኸዓ ኮነሬለ ረኪባ ንባዕላ ተላኢማ። ኣይናትኩምን 11 ክፍለ ሰራዊት። ወይ ከድኩም ጠይቑ ንደደቢት። 11 ናትና እያ ዋላ 11 ለካቲት። ፒፒ ግደፍ 11 ኣይትሰይም ተኣርነብ። ንሕና ብ11 ኢና ንልለ፣ ብ11 ኢና ንግርነብ። ስለዚ ልብና ሓደ፣ መለለይና 11። ከይተውፅዋ፣ ከይተውፅዋ በልዮም፣ እዛ 11 ትበሃል ቁፅሪ ንራብዓይ ግዜ ከም ዘለዋ ከይትቐሪ። እንተሃሊኩም ቦታ፣ እታ ክፍለ ሰራዊት 11 ቀይርዋ ናብ ክፍለ ሰራዊት ጅንታ። ተቐኒኹም ኣያታ። ኢልኪ ንገርለይ፣ ናይ ፒፒ ኣባል እንተረኺብኪ፣ ምናልባት ግዜ ሂብዎ እንተጸኒሑኪ፣ እንድዒ ግዜ እኳ ዝጸንሐ ኣይመስለንን፣ ከምዚ ሒዝናዮ ዝኒሄና ይቕንን። ዋላ እንተፈሪሱ፣ 11 ከይስይም መሊሱ፣ ከም ኣመሉ ከይማረኽ ከይብተን፣ ከይትስይም ኢልኪ ንገርልና፣ ኢላትካ 2014 ኢልኪ ንገርለይ፣ 2015። እሞ በቃ፣ ቻው ደሓን ኩኑ፣ ብደቅኹምን ኣሕዋትኩምን ተኣማመኑ። 2015 ናይ ህዝቢ ትግራይ እዋኑ። እንኳዕ ኣብፀሐኩም ፍቖዶ ግንባር ዘለኹም ጀጋኑ። ብጋዜጠኛ ዓወት ወዳጅ። ዓወት ኣብኣ ከለኻ እንኳዕ ኣብፀሐካ። ኣሜን፣ እንኳዕ ኣብፀሐኒ ኣብኣ ከለኹ። ዓውቻ የቐንየልና። ገንዘብኩም። ዓወት ግጥሚ ሒዝካ ክትመጽእ ከለኻ ናብ መድረኽ፣ ገና ርእሱ ናይቲ ግጥሚ ክተልዕል ከለኻ እዩ ሽልማት በቲ፣ በቲ፣ በቲሽ፣ በሽበሽ ዝብል ነይሩ። እሞ እናኣረኹሞ እንዶ። እሺ። ሕዚ እውን ክባን ዕፅዋን ግዲ ኮይኑ ሽልማት ኣይህልን ኢልካስ መትሓዚ ሽርጥ እውን ኣይገበርካን። እወ፣ ይንጠብ እሞ እንተኣረኹሞ፣ ንስኻትኩም እውን ጸጊሙኩም እዩ፣ ኩሉ ጸጊሙና እዩ። ኣብዚ ዕፅዋን ክባን እናተማቐልና ንብላዕ ኢለ እታ ሽርጥ ገዲፈያ፣ ካብ ሒዘዮ ዝኸድ ጠቕሊለ። ግን ናይ ሕዚ ሽልማተይ ግን ያው እቲ ክባን ዕፅዋን ተፈንፂሑ ኣብ ደገን ኣብ ውሽጥን ዘለና ስድራ ህዝቢ ትግራይ ተኣኻኺብና ንብራኸ ትግራይ ንፅበየሉ ንሱ እዩ ሽልማተይ። ግን ንስኻትኩም እውን ድዕታ ሽርጥ ናባኹም ወሲድካ እንታይ እዩ ደኣ ጉራማይለ ሓደ ፃዕዳ ሓደ ሽርጥ እንታይ ግበርና እዩ? ክንሓተካ ኢና ፀዊዕናካ ነይርና፣ ግን ሓታቲ ኮይንካ እውን ይብለኒ ኣሎ ድዩ? ጋዜጠኛ ምዃን ኣይትረስዓዮ እባ። ዋው፣ ዋይ፣ ወይ፣ ረሲዐ ዶ? ጸላእትና ክመጹ ከለውስ ባህልና፣ መንነትና፣ ክብርና፣ ህላወና ከጽንቱን እዮም መጺኦም። እቲ መንነትና፣ እቲ ባህሊ መግለጺ እዩ። ባህላዊ ክብርና እሱ እዩ። እቲ ህዝባዊ ቃልስና ከዓ እኒሄ። ስለዚ ቦዚ ኣቢልናስ ንተመልከትና እውን ክንገልጽ ደሊና ኢና። የቐንየልና፣ ብጣዕሚ ኢና ነመስግን። ርሑስ በዓል ይኹነልካ።